ዕዙዝ ሰላምታና ካብ ስቱድዮ ዜና ኤሪ ቲቪ ተቐበሉ። ዝኸበርኩም ተኸታተልትና፣ ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ሰሉስ 5 ጥቅምቲ ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእሰ ዜና። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ምልካፎም ክረጋገጽ እንከሎ፣ ሸሞንተ ድማ ተፋንዮም። ሓረስቶት ንኡስ ዞባ ሰንዓፈ ዝራእቶም ኣብ ቆፎ ክሳብ ዝኣቱ ምክትታሎም ከሐይሉ መዘኻኸሪ ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ንጽጉማት ተምሃሮ ናውቲ ትምህርቲ ተዓዲሉ። ኣብ 2020 ሰደድ ኣሜሪካ ናብ ቻይና ብ17 ሚእታዊት ከም ዝወሰኸ ተሓቢሩ። ዓለማዊ ኢንዱስትሪ መንገድታት ኣየር ኣብ 2020 ልዕሊ 200 ቢልዮን ዶላር ክሳራ ከም ዘጋጠሞ ተሓቢሩ። ኣባል ሃገራት ኦፔክ መጠን ቀረብ ነዳዲ ክብ ክብል ተሰማሚዐን። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ካብ ኣስመራ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6725 በጺሑ ኣሎ። 6663 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈልዩ፣ 20 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ጥቅምቲ 2021። ሓረስቶት ንኡስ ዞባ ሰንዓፈ ኣብ ደረጃ ምሽዋትን ምዕጻድን ዝበጽሐ ኣእካሎም ካብ ጸያቕ ማዕጺድ ንምድሓን ዘዝነቐጸ ብኣጋ ክእክቡ መዘኻኸሪ ቀሪቡ። ወኪል ኤሪና ጋዜጠኛ መሓመድ ኣይፍራሕ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ሓረስቶት ንኡስ ዞባ ሰንዓፈ ኣብ ምሽዋትን ምዕጻድን በጺሑ ዘሎ ዘራቶም ኣብ ቆፎኡ ክሳብ ዝኣቱ ምክትታሎም ከሐይሉን ዘዝነቐጸ ብኣግኡ ክእክቡን ክኢላ ልምዓት ቦቕሊ ኣቶ ዑቕባይ መብራህቱ ኣዘኻኺሩ። ሎሚ ዓመት ክራማት ኣብቲ ንኡስ ዞባ 475 ሚሊ ሜተር ዝናብ ከም እተመዝገበ ዝሓበረ ኣቶ ዑቕባይ፣ እንተኾነ ግን ስሩዕ ኣብ ርእሲ ዘይምንባሩ ሓሓሊፉ በረድ ዝተሓወሶ ዝናብ ኣብ ገለ ከባቢታት ጉድኣት ከም ዘውረደ ብምሕባር፣ ኣብ ዝበዝሐ ምምሕዳራት ከባቢ ግን ዘራእቲ ኣብ ጽቡቕ ደረጃ ከም ዘሎ ገሊጹ። ብሓፈሽኡ ክንሪኦ ከለና እቲ ኩነታት ዘራእትና ማለት እዩ፣ ምስቲ ዝነበረ ናይ ዝናብ ብምትእስሳር ማለት እዩ፣ ክሳብ ሕጂ ተመዝጊቡ ዘሎ ናይ ዓቐን ዝናብ ክንሪኦ ከለና 475 እዩ ብደረጃ ንኡስ ዞባ ማለት እዩ። እዚ ካብ ግዜ ኣዝመራ ኣትሒዙ ክሳብ ሕጂ ናይ መወዳእታ መስከረም ማለት እዩ። ኩሉ ግዜ ሓረስታይ ካብ ግዜ ማሕረስ ጀሚሩ ክሳብ ምእካብ ምህርቲ እቶት ዘይቀልዓለም እቲ ዘውፅኦ ወፃኢታት ርኢኻ፣ ዋላ እቲ ዝሃልኮ ሃልክታት ርኢኻ ብጣዕሚ ኣዝዩ ከቢድ እዩ ማለት እዩ። ስለዚ እታ ናይ መወዳእታ ከዓ እንታይ እያ? እታ ናይ ምእካብ ምህርቲ እቶት ትበሃል ማለት እዩ። ስለዚ ሓረስታይ ምስ ኩነታት ዝናብ እናተቐዳደመ ዘዝነቐፀ ምህርቲ እቶቱ ናብ ከሽኡ፣ ናብ ቆፎኡ እንዳእተወ ክኸይድ ማለት እዩ። ኣብ ንኡስ ዞባ ሰንዓፈ ካብ ጠቕላላ ዝሕረስ 16,074 ሄክታር ብያታዊ ኣገባብን ብትራክተራትን ካብ ዝተሓርሰ 9,995 ሄክታር፣ 83 ሚእታዊት ኣእካል፣ 14 ሚእታዊት ጥረታት፣ 3 ሚእታዊት ድማ ናይ ቅብኣ ዝራእቲ ከም ተዘረ ጠቒሱ ድማ፣ ንመግሃጫ ዝተሓዘ 6,074 ሄክታር እውን እኹል ቀለብ እንስሳ ኣውሒሱ ከም ዘሎ ኣረዲኡ። ኣእካል ክንብል ከለና 8,275 እዩ። ጥረታት ከዓኒ 1,405 እዩ። እቲ ናይ ቅብኣ ከዓ ሓንቲ እያ ዘላትና፣ ንሳ ከዓ እንጣጢዓ 315 ሄክታር እዩ ዘሎ ማለት እዩ። ኣብ 445 ሄክታር ዝተዘረ ጣፍ እውን ኣብ ጽቡቕ ኩነታት ከም ዘሎ ዝገለጸ ኣቶ ዑቕባይ፣ ኣብ ወርሒ ሚያዝያ እኹል ዝናብ ስለ ዘይነበረ ግዳ፣ ናይ ኣዝመራ ኣዝርእቲ ማለት ዕፉን፣ መሸላን ዳጉሻን ውጽኢቱ ኣዝዩ ድኹም ምዃኑ ሓቢሩ። ኣብ ግዜ ናይ ኣዝመራ እቲ ኩነታት ዝናብ ቀልጢፉ እዩ ጀሚሩና፣ ቀልጢፉ ከዓ ኣቋሪጹ ማለት እዩ። ስለዚ እቶም ናይ ኣዝመራ ዘራእቲ ንብሎም ማለት እዩ፣ ከም መሸላ፣ ዕፉን፣ ዳጉሻ፣ ጣፍ ዝኣመሰሉ እዮም ኣብዚ ንኡስ ዞባና ዝዝርኡ ማለት እዩ። እዚኣቶም ኣብቲ ግዜ ምብቋሎም ኣዝዮም ጽቡቕ ነይሩ ማለት እዩ። ድሒሩ ግን ብምስቲ ዝተፈጥረ ናይ ምቁራጽ ናይ ዝናብን ከምኡ እውን ናይ ክራማት ዝናብ ደንጉዩ ብምጅማርን እቲ ክበጽሕዎ ዝግብኦም ደረጃ ዕብየት ከይበጽሑ እዩ ተኾሊፉ ማለት እዩ። ቁሩብ ኣብ ናይ ኩነታት ጣፍ ክንርኢ ከለና ዝሓሸ ካብቲ ናይ ዝሓለፈ ዓመታት ተስፋ ብዘለዎ ማለት እዩ። ኣብ መወዳእታ ድማ ሓረስቶት ዕቱብ ምክትታልን ኮለላታትን ብምግባር ዝኾነ ተርእዮ ባልዕ ምስ ዝህሉ ኣብ ከባቢኦም ንዝርከብ ነቑጣ ሕርሻ ክሕብሩ ተላብዩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ባጽዕ፣ ዳህላክን ጊንዳዕን ንጽጉማት ተምሃሮ ናውቲ ትምህርቲ ብነጻ ዓዲሉ። እቲ ብጠቕላላ ን550 ተምሃሮ ዝተዓደለ ጥራውዝቲ፣ ብርዕን ካልእን ዘጠቓልል መሰረታዊ ናውቲ ትምህርቲ ብኮሚተ ንዝተለለዩ ጽጉማት ወገናት ከም እተዓደለ ክፍለጥ ተኻኢሉ ኣሎ። ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ባጽዕ ወይዘሮ ሓሊማ እንሽክ ንኤሪና ኣብ ዝሃበቶ ሓበሬታ፣ እቲ ዓመታዊ ዝግበር ደገፍ እቶም ተምሃሮ ካብ መዛንኦም ንድሕሪት ንኸይተርፉን ትምህርቶም ብግቡእ ንኽከታተሉን ንምትብባዕ ዝዓለመ ከም ዝኾነ ኣረዲኣ። ወለዲ ብወገኖም፣ እቲ ደገፍ ኣብ ምቕጻል ትምህርቲ ጥራይ ዘይኮነ፣ ኣብ ውጽኢት እውን ዝምስገን ኣስተዋጽኦ ከም ዘለዎ ሓቢሮም። ኣብ ዞባ ማእከል ዝነጥፉ ወነንቲ ዓረብያታት ፈረስን ሰረገላታትን ንድሕነት ተጠቀምቲ ጽርግያን ጥዕና ዝግልገሉሎም ኣፍራስን ቀዳምነት ክህቡ፣ ከምኡ እውን መምርሒታትን ሕግታትን ሓለዋ ጥዕና እንስሳ ተኸቲሎም ክኸዱ ጻውዒት ቀሪቡ። ጋዜጠኛ ዮናታን ዕብዮ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ ክተቕርቦ እያ። ኣብ ዞባ ማእከል ኣብ ህዝባዊ ኣገልግሎት ዝነጥፉ ወነንቲ ዓረብያታት ፈረስን ሰረገላታትን ንድሕነት ጽርግያን ጥዕናን ዝጥቀምሎም ኣፍራስን ቀዳምነት ሂቦም ክንቀሳቐሱ ጻውዒት ቀሪቡ። ሓላፊ ጨንፈር ሕግን ስርዓትን ኮሎኔል ተስፋሚካኤል ተስፋጽዮን ምስ ኤሪና ኣብ ዘካየዶ ቃለ መሕተት፣ ብዞባ ደረጃ ክሳብ 820 ዝበጽሓ ኣብ ምምልላስ ሰብን ንብረትን ዝነጥፋ ታርጋ ዝሓዛ ዓረብያታት ፈረስን ሰረገላታትን ከም ዘለዋ ብምሕባር፣ ንዕአን ዝምልከት መምርሒታትን ሕግታትን ስለ ዘሎ፣ ብእኡ ክመላለሳ ኣዘኻኺሩ። ንመጓዓዝያ ንሰብ ኣለዋ፣ መጓዓዝያ ንንብረት ከኣ ኣለዋ። ስለዚ እዘን ናይ ንብረት ኣርባዕተ ሮታ ዘለወን ኮይነን፣ እዘን ኣርባዕተ ሮታ ዘለወን ካሮሳ ብርክት ዝበለ ንብረት፣ ንሳተን ሕጂ ሚዛነን ወይ ቁመተን ሜትሮን 50 ጎና እንከሎ፣ 2 ሜትሮን 50 ከኣ ቁመተን እየን። ስለዚ ክብደተን ከባቢ 5 ኩንታል ይበጽሕ፣ 7 ኩንታል ከኣ ይስከማ። እዚአን እተን ናይ ንብረት ማለት እየን። ናይ ሰብ እውን ኣለዋ። እዚአን ናይ ሰብ ክልተ ሰብ ይጽዕና፣ ሳልሳይ ዋና ኮይነን እየን ዝምርሓ። ሳልሳይ ከኣ ናይ ኣትክልትን ፍረታትን። ብኸምዚ መገዲ ኣብ ሰለስተ መቒልና ኢና ንጥቀመለን ጸኒሕና ማለት እዩ። ብኣጠቓላሊ ኣብዚ ዞባ ዘሎ ዓረብያ ፈረስ ክረአ ተኾይኑ ክሳብ 820 ዓረብያ ፈረስ ኣለዋ። ኣርባዕተ ሮታ ዘለወን ብድምር 446 ኣለዋ ኣብዚ ዓዲ። መመላለሲ ናይ ህዝቢ 126 ዝኾና ኣለዋ። እዚአን ክልተ ሮታ ማለት እየን። እዘን ናይ ጸባን ኣሕምልትን ከኣኒ 248 ዝኾና ኣለዋ። ምምራሕ ዓረብያ ፈረስ ብዘይካ ንትሕቲ ዕድመ ጾታ ከም ዘይፈሊ ጠቒሱ ድማ፣ ድሕነት ጥዕናን ኣብ ግምት ብምእታው ወነንቲ ዓረብያታት ፈረስ ካብ 7 ኩንታል ንላዕሊ ክጽዕኑ ክልኩል ምዃኑ ገሊጹ። እቲ ጨንፈር ቤት ጽሕፈት ሓለዋ ጥዕና እንስሳ ብዘውጽኦም መምርሒታት መሰረት፣ ኣብ ጥዕናን ድሕነትን ኣፍራስ ዘተኮረ ምክትታል ከም ዝገብር ዝሓበረ ኮሎኔል ተስፋሚካኤል፣ ዓረብያ ወይ ሰረገላ ዝስሕብ ፈረስ ጥዕንኡ ምሉእን ዝኾነ ስንክልና ዘይብሉን ክኸውን ከም ዝግባእ ሓቢሩ። እዚ ፈረስ እዚ፣ ዓረብያ ፈረስ እዚ፣ ሓደ ጥዑይ ክኸውን ኣለዎ። ንዝከታተል ሕክምና ድማ ሓለዋ እንስሳ ኣለዉ፣ ሚኒስትሪ ሕርሻ ዝከታተልዎም። ካልእ ልዕሊ ዓቕሙ ክጸዓን ክኽእል የብሉን። ገጫብ ክኸውን ክኽእል የብሉን። ዕባራ ክኸውን የብሉን። ጫማ ናይ ግድን ክህልዎ ክኽእል ኣለዎ። ሓደ ዓይኑ እንድሕር ኮይኑ እውን ብቑዕ ስለ ዘይኮነ ሓደ ዓይኑ ክኸውን ኣይክእልን እዩ። ክልተ ካሮሳ ንሓንቲ ሰረገላ ክስሕቡ ፍቑድ ኣይኮነን። ወይ ሓንቲ ካሮሳ ኣብ ልዕሊ ሓንቲ ካሮሳ ክጸዓን ከኣ ፍቑድ ኣይኮነን። ሓደ ካሮሳ ንሓደ ካሮሳ ዘለዎ ሳይ ክስሕብ ከኣ ፍቑድ ኣይኮነን። ስለዚ ብኸምዚ መገዲ እቲ ኩነታት ጥዕና ናይቶም ዓረብያ ፈረስ ከኣ ክሕሎ ከም ዘለዎ፣ ብሕጊ ተቐይዱ ክኸይድ ከም ዘለዎ፣ ዋና ናይዛ ዓረብያ ፈረስ እዚኣ ድማ ንዕኡ ዝምልከት ልብሬቶ ይወሃብ እዩ። ዝኾነ ጥዕና ዘይብሉ ወይ ጎደሎ ጥዕና ዘጋጠሞ ዓረብያ ፈረስ ናብ ቪላጆ ከይዱ እዩ ዝረአን ዝፍተሽን። ስለዚ ኩነታት ጥዕና ናይዚ ፈረስ እዚ ተራእዩ ከዓኒ ብቑዕ ምዃኑን ዘይምዃኑን ብመገዶም እዩ ዝጻረ። ብንጹር ዳታ ግን ብመገድና ዝሓዝናዮ እኳ እንተዘየለ፣ እቲ ኣገባብ ግን ብኸምኡ መገዲ እዩ ዝቕጽል። ኣብ ዞባ ማእከል ካብ 2019 ክሳብ 2021 ብዝተገብረ ምቁጽጻር ናይ ጥዕና ጉድለት፣ ዘይውሑስ ኩነታት ጽዕነትን ምጥሓስ ሕግታት ትራፊክን ዘጠቓልል ጉድለት ዝተረኽበን 250 ዓረብያታትን ሰረገላታትን ብጠቕላላ ልዕሊ 400,000 ናቕፋ ከም ዝተቐጽዓ ሰነዳት ጨንፈር ሕግን ስርዓትን የነጽር። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ 2020 ሰደድ ኣሜሪካ ናብ ቻይና ብ17 ሚእታዊት ከም ዝወሰኸ ቤት ጽሕፈት ንግዲ ኣሜሪካ ትማሊ 4 ጥቅምቲ ኣብ ዘውጽኦ ጸብጻብ ሓቢሩ። እዚ ዝተመዝገበ ወሰኽ ሰደድ ፍርያት ኣሜሪካ ናብ ቻይና ብቐንዱ ኣብ ሕርሻዊ ፍርያት ምዃኑ ዝጠቐሰ እቲ ቤት ጽሕፈት፣ ብኣንጻሩ ኣብቲ ዓመት እቲ ትካላት ኣሜሪካ ዘካየድኦ ኣህጉራዊ ሰደድ ብሰንኪ ለበዳ ኮቪድ-19 ብ13 ሚእታዊት ከም ዘንቆልቆለ ኣረዲኡ። ብመሰረት ጸብጻባት ሚኒስትሪ ንግዲ ቻይና፣ ካብ ኣሜሪካ ዝተገብረ መጠን እታው ስጋ ሓሰማ ምስ ቅድሚኡ ዝነበረ ዓመት ክነጻጸር እንከሎ፣ ብ224 ሚእታዊት ከም ዝዓበየ፣ እታው ጡጥ ድማ ናይ 122 ሚእታዊት ወሰኽ ከም ዘርኣየ ክፍለጥ ተኻኢሉ ኣሎ። ቁጠባ ኣሜሪካ ኣብ ቀዳማይ ርብዒ ናይ 2020 ብ5 ሚእታዊት ኣንቆልቂሉ ምንባሩ እኳ እንተተገልጸ፣ ኣብቲ እዋን ንለበዳ ኮቪድ-19 ብተዛማዲ ተቖጻጺራቶ ዝነበረት ቻይና ግን፣ ቁጠባኣ ጽቡቕ ገስጋስ የመዝግብ ብምንባሩ፣ መጠን እታው ከም ዝዛየደ እዩ ዝግለጽ። እዚ ስታስቲካዊ ጸብጻባት፣ ክልቲኤን ብቁጠባ ዝበልጸጋ ሃገራት ኣብ ንሓድሕደን ዘካይድኦ ንግዳዊ ንጥፈታት ኣብ ዕብየተን ዘለዎ ኣበርክቶ ንኡስ ከም ዘይኮነ ዘመስክር ምዃኑ እዮም ክኢላታት እቲ ዓውዲ ዝሕብሩ። ኣታዊታቶም ብልዑል መጠን ናብቲ ናብ ቻይና ዝግበር ሰደድ ዝምርኮስ ሓረስቶት ኣሜሪካ፣ ምምሕዳር ፕረዚደንት ባይደን ኣብ መንጎ ክልቲኤን ሃገራት ዘሎ ቁጠባዊ ምትፍናን ንምፍታሕ ዝርርብ ከካይዱ እዮም ዝጽውዑ ዘለዉ። ኩባንያታት መፍረ መካይን ኣሜሪካ ብወገን፣ ብሰንክቲ ካብ ቻይና ኣብ ዝግበር እታው ኤሌክትሮኒካዊ መሳርሒታት ተፈጢሩ ዘሎ ዋሕዲ ፍርያት ንምፍታሕ፣ መንግስቲ ኣሜሪካ ስጉምቲ ክወስድ ተመሳሳሊ ጻውዒት የቕርቡ ኣለዉ። ኣሜሪካን ቻይናን ኣብ ንሓድሕደን ናይ ልዕሊ 300 ቢልዮን ዶላር ወሰኽ ቀረጽ እታው ወሲነን ከም ዘለዋ ዝሕብሩ ጸብጻባት፣ እዚ ንግዳዊ ምትፍናን ካብ ክልቲኤን ሃገራት ሓሊፉ ንኻልኦት ሃገራት እውን ብኣሉታ ጸልዩ ከም ዘሎ ጸብጻባት ኣህጉራዊ ንግዳዊ ንጥፈታት የረድኡ። ዓለማዊ ኢንዱስትሪ መንገድታት ኣየር ኣብ 2020 ብሰንኪ ለበዳ ኮሮና ቫይረስ ልዕሊ 200 ቢልዮን ዶላር ክሳራ ከም ዘጋጠሞ ኣፍሊጡ። እቲ ክሳራ ናይ ኣስታት 9 ዓመት ኣታዊታቱ ከም ዝሽፍን እዩ እቲ ኢንዱስትሪ ሓቢሩ ዘሎ። ኣብዚ ዓመት እዚ በረራታት ነፈርቲ ብኸፊል ተጀሚሩ እኳ እንተሎ፣ እቲ ኣብ ዝሓለፈ ዓመት ዝሰዓበ ክሳራታት ኣብ ሓጺር እዋን ዝፍወስ ከም ዘይመስል ክኢላታት ቁጠባ ይእምቱ። ኣብ መወዳእታ 2019 ዝተኸስተን ገና ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት እቲ ዝኸፍአ ኩለንትናዊ ቅልውላው ኣስዒቡ ከም ዘሎ ጸብጻባት ይጠቕሱ። ብሰንኪ እቲ ለበዳ ብደረጃ ዓለም ኣስታት 236 ሚልዮን ሰባት ክልከፉ እንከለዉ፣ ልዕሊ 4.8 ሚልዮን ድማ ሞይቶም። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክ፣ መጠን ቀረብ ነዳዲ ካብ ዝመጽእ ወርሒ ሕዳር መዓልታዊ ብ400,000 በርሚል ክብ ክብል ተሰማሚዐን። ዕላማ እቲ ስጉምቲ ዋጋታት ንምርግጋእ ምዃኑ እተን ሃገራት ኣፍሊጠን ኣለዋ። ኣብ 2020 ናብ ዝተሓተ ደረጅኡ ወሪዱ ዝነበረ ዋጋ ዘይተጻረየ ነዳዲ ኣብዚ እዋንዚ ናብ ልዕሊ 81 ዶላር ንበርሚል በጺሑ ከም ዘሎ ጸብጻባት ይጠቕሱ። ለበዳ ኮሮና ቫይረስ ንምግታእ ኣብ ሓያሎ ሃገራት ተኣዊጁ ዝጸንሐ ማሕበረ ቁጠባዊ እገዳታት ድሕሪ ምፍዃሱ፣ ዋጋ ነዳዲ ብናህሪ ከም ዝወሰኸ እዩ ዝግለጽ። እዚ ዋጋ ናይ ምውሳኽ ተርእዮ ንኣፍረይቲ ሃገራት ሩፍታ ዝፈጥር ምዃኑ ይጥቀስ። ትማሊ 4 ጥቅምቲ ኣገልግሎት ዓበይቲ ማሕበራዊ መራኸቢታት ዓለምና ዛጊት ጠንቁ ብዘይተነጸረ ምኽንያት ሃንደበት ብምቁራጹ ኣብ ልዕሊ ዓማዊል ከቢድ ሻቕሎትን ክሳራታትን ከም ዝፈጠረ ተቓሊሑ። እቲ ኣብ ኣገልግሎታት ፌስቡክ፣ ዋትስኣፕ፣ ኢንስታግራምን ኣማዞንን ዘጋጠመ ምቁራጽ ድሕሪ 4 ሰዓታት ናብ ንቡር ክምለስ እኳ እንተኸኣለ፣ ብቐሊል ዘይጥመት ማሕበረ ቁጠባዊ ክሳራታት ዘውረደ ግና ተገሊጹ። ገለ ወገናት ጠንቂ ናይቲ ተርእዮ ውሽጣዊ ቴክኒካዊ ጸገማት ክኸውን ከም ዝኽእል ክእምቱ እንከለዉ፣ ገለ እውን መጥቃዕቲ ሳይበር ከይከውን ስግኣቶም ይገልጹ ኣለዉ። ኣብ ወርሓት መጋቢትን ሓምለን ናይዚ ዓመት እዚ ተመሳሳሊ ተርእዮ ኣጋጢሙ ምንባሩ ጸብጻባት ይሕብሩ። ኢራን ኣብ ልዕሊ ቆጵሮስ ዝርከብ እስራኤላውያን መጥቃዕቲ ንምክያድ ውጥን ከም ዝነበራ መንግስቲ እስራኤል ሎሚ 5 ጥቅምቲ ኣብ ዘውጽኦ መግለጺ ከሲሱ። መንግስቲ እስራኤል ነዚ ክሲ እዚ ዘቕረበ፣ ፖሊስ ቆጵሮስ መጥቃዕቲ ንምፍጻም ወጢኑ ዝነበረ ሽበራዊ ኣብ ትሕቲ ቀይዲ ከም ዝኣተወ ብ4 ጥቅምቲ ድሕሪ ዘውጽኦ መግለጺ እዩ። እቲ ፍጻመ ሽበራዊ ክብል ዝገለጾ ኣፈኛ መንግስቲ እስራኤል፣ ኢራን ኣብ ልዕሊ እስራኤልን እስራኤላውያንን ጉድኣት ንምውራድ እተካይዶ ተጻብኦታት ቀጺላቶ ከም ዘላ ብምውቃስ፣ እቲ ሽበራዊ ኣብ ልዕሊ ኣብ ቆጵሮስ ዝርከቡ እስራኤላውያን ነጋዶ መጥቃዕቲ ንምፍጻም ወጢኑ ምንባሩ እዩ ሓቢሩ። እንተኾነ ግን፣ ኤምባሲ ኢራን ኣብ ቆጵሮስ ኣብ ዝሃቦ መግለጺ፣ ነቲ ክሲ ካብ ሓቂ ዝረሓቐ፣ ንኢራን ንምጽላም ዝተጋውሐ ዜናዊ ሃልኪ ክብል ነጺግዎ ኣሎ። ኢራን ኣብ ወርሒ ሕዳር 2020 ኣብ ልዕሊ ላዕለዋይ ተመራማሪ ኒውክለሳዊ መደባታ ምሕስን ፋኽሪዛዴ ኣብ ከባቢ ከተማ ጣህራን ዝተወስደ ናይ ቅንጸላ ስጉምቲ ብእስራኤል ከም እተፈጸመ ብምኽሳስ፣ ሕነ ከም እትፈዲ ብተደጋጋሚ ክትሕብር ምጽንሓ ጸብጻባት የረድኡ። ቬንዙዌላ ብሰንኪ ፖለቲካዊ ምትፍናን ንልዕሊ 3 ዓመታት ተዓጽዩ ዝጸንሐ ምስ ኮሎምቢያ ዘራኽባ ዶባት ዳግማይ ከም እትኸፍቶ ኣፍሊጣ። መንግስቲ ቬንዙዌላ ኣብ 2019 ብሽፋን ሰብኣዊ ረድኤት ንፕረዚደንት ኒኮላስ ማዱሮ ካብ ስልጣን ንምእላይ ዝተኣልመ ውዲት ኢድ መንግስቲ ኮሎምቢያ ከም ዝነበሮ ብምሕባር እዩ ነቲ መስመር ናይ ምዕጻው ስጉምቲ ወሲዱ ጸኒሑ። መንግስቲ ኮሎምቢያ ብወገኑ ኣብ ወርሒ መጋቢት 2021 መልከፍቲ ኮሮና ቫይረስ ንምቁጽጻር ብዝብል ነቲ መስመር ክዕጾ ምውሳኑ እዩ ዝሕበር። መንግስቲ ኮሎምቢያ ንነብሱ መራሒ መሰጋገሪ መንግስቲ ቬንዙዌላ ገይሩ ንዝሸመ ኩዋን ጓይዶ ድሕሪ ምድጋፉ፣ ምስ መንግስቲ ኒኮላስ ማዱሮ ዝጸንሐ ዲፕሎማስያዊ ዝምድና ከም ዘላሕልሐ እዩ ዝግለጽ። እቲ መስመር ቅድሚ ምዕጻዉ፣ ኣብ መንጎ እዘን ልዕሊ 2200 ኪሎ ሜተር ናይ ሓባር ዶብ ዝውንና ሃገራት፣ ዓመታዊ ናይ 7 ቢልዮን ዶላር ንግዳዊ ልውውጥ ይካየድ ምንባሩ ጸብጻባት ይጠቕሱ። ብሰንኪ ዓለማዊ ዋዒ ብውሕዱ 14 ሚእታዊት ኣብ ማያዊ ኣካል ዓለምና ዝነብሩ ህይወታውያን ከም ዝሞቱ ሓድሽ መጽናዕቲ ኣመልኪቱ። በቲ ልዕሊ 300 ስነ ፍልጠተኛታት ዝተሳተፍዎ ካብ 2009 ክሳብ 2018 ኣብ ዘሎ ግዜ ዝተኻየደ መጽናዕቲ፣ ዓለማዊ ዋዒ ምስ ጓሕጓሒ ምግፋፍ ዓሳን ማያዊ ብከላን ተደሚሩ ጠንቂ ሞት ኣብ ማይ ዝነብሩ ህይወታውያን ከም ዝኾነ ተሓቢሩ። ደቡባዊ ኤስያ፣ ወሽመጥ ዓረብን ወሰናስን ኣውስትራልያን በቲ ተርእዮ ብኸቢድ ብኣሉታ ዝተጸልወ ምዃኑ እዩ ዝግለጽ። ዓለማዊ ዋዒ ንምግታእ ብዕቱብ ምስ ዘይስራሕ፣ መጠን ዘውርዶ ክሳራታትን ምምዝባል ስነ ህይወታዊ ብዙሕነትን ብተዓጻጻፊ ክዛይድ ከም ዝኽእል እዩ እቲ መጽናዕቲ ብተወሳኺ ዝሕብር። ኣብ ገማግም ካሊፎርኒያ ተኸሲቱ ዘሎ ላሕኪ ነዳዲ ናብቲ ከባቢ ገጹ ብዘምርሕ ዘሎ ህቦብላዊ ማዕበል ተወሳኺ ኣከባቢያዊ ዕንወት ከየውርድ ተሰጊኡ። በዚ ድማ ነቲ ኣብ ደቡባዊ ክፋል ካሊፎርኒያ ጸምበለል ዝብል ዘሎ ልዕሊ 3000 በርሚል ዘይተጻረየ ነዳዲ ኣብ ዝሓጸረ ንምንጽሁ ጻዕርታት ይካየድ ከም ዘሎ ተገሊጹ። ብሰንኪ እቲ ክስተት ዓሳታትን ካልኦት ማያውያን እንስሳታትን ይሞቱ ከም ዘለዉ እዮም ሰብ መዚ ካሊፎርኒያ ዝሕብሩ ዘለዉ። እቲ ኣብ ገማግም ካሊፎርኒያ ዝካየድ ንጥፈታት ክቋረጽ ኣገዲዱ ዘሎ ላሕኪ፣ ኣብ ዕደና ነዳዲ ዝተዋፈረ ትካል ዝግልገለሉ መስመር ዛጊት ብዘይተነጸረ ምኽንያት ብምስባሩ ከም ዝሰዓበ እዩ ዝግለጽ ዘሎ። ላሕኪ ነዳዲ ሓደ ካብ ቀንዲ ጠንቅታት ማያዊ ብከላ ኮይኑ ከም ዘሎ ጸብጻባት ይጠቕሱ። ናይ ሰዓት ዜናዊ መሰናድኦና ንምዝዛም ኣርእስተ ዜና ክንደግም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ክረጋገጽ እንከሎ፣ ሸሞንተ ድማ ተፋንዮም። ሓረስቶት ንኡስ ዞባ ሰንዓፈ ዘራእቶም ኣብ ቀፎኡ ክሳብ ዝኣቱ ምክትታሎም ክሕይሉ መዘኻኸሪ ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ንጽጉማት ተምሃሮ ናውቲ ትምህርቲ ተዓዲሉ። ኣብ 2020 ሰደድ ኣሜሪካ ናብ ቻይና ብ17 ሚእታዊት ከም ዝወሰኸ ተሓቢሩ። ዓለማዊ ኢንዱስትሪ መንገድታት ኣየር ኣብ 2020 ልዕሊ 200 ቢልዮን ዶላር ክሳራ ከም ዘጋጠሞ ሓቢሩ። ኣባል ሃገራት ኦፔክ መጠን ቀረብ ነዳዲ ክብ ክብል ተሰማሚዐን። ናይ ሰዓት ዜናዊ መሰናድኦና ኣብዚ ዛዚምና ኣለና። ንስለ ምክትታልኩም ነመስግን። ብሩኽ ምሸት።